እንጣጢዕ ንኣካልኩም ከም ተኣምር ዝሰርሕ መድሃኒት ይኸውን ድዩ ዘሎ ወይስ ከይፈለጥኩም ንጥዕናኩም ይዕኖ ኣሎ? ብዙሓትና እንጣጢዕ ንድርቀት ከብዲ ንመድሃኒት ፀቕጢ ደም ከም ዝኾነ ንፈልጥ ኢና። ነገር ግን እንጣጢዕ ከይተጠሓነ ምውሓጥ ምንም ጥቕሚ ከም ዘይብሉ ወይ ድማ ብቐጻሊ ምምጋብ ኣብ ገለ ሰባት ናይ ሆርሞን ዘይምምጥጣን ወይ ድማ ምብዛሕ ከም ዘምጽእ ትፈልጡ ዶ? ስለዚ ኣብ ናይ ሎሚ ትምህርትና ናይ እንጣጢዕ ሓቀኛ ጥቕምታቱን መዓዝ ከም እንረኽቦ ጉድኣቱ መዓዝ ከም ዝጅምር መን ጥንቃቐ ክገብር ከም ዝግብኦ ብሰፊሕ ክንሪኦ ኢና። ብፍላይ ኣብ መወዳእታ ዝነግረኩም እንጣጢዕ ንምድላው ዘለዎ ትኽክለኛ መንገዲ ጥቕሙ ብ10 እጥፊ ይወስኾ እዩ። ንምዃኑ ንስኻትኩም እንጣጢዕ ክትጥቀሙ ከለኹም ኣድቂቕኩም ወይ ድማ ጥሒንኩም ዲኹም ወይስ ብምሉእ ፍሪኡ? እዚ ቀሊል ዝመስል ምርጫ ኣብ ጥዕናኹም ዘምጽኦ ናይ ሰማይን ምድሪ ዝኣክል ፍልልዩ ትፈልጡ ዶ? መልሱ ንምፍላጥን ርእስኹም ንምሕላውን ክሳብ መወዳእታ ሓቢርኩም ንጽንሑ። እንጣጢዕ ከም ኣጠቓቕምኡ ኩነታት ጥዕና ክድግፍ ይኽእል እዩ ወይ ድማ ከይፈለጥኩም ንዝተፈላለዩ ፀገማት ከቃልዕ ይኽእል እዩ። ኩሉ ግዜ ንጥዕናኹም ቀዳምነት እትህቡ ሰናይ ድሌት ዘለኩም እንተኮይንኩም ነዛ ቪድዮ ላይክ ብምግባር ጀምሩ። ምክንያቱ እቲ ናትኩም ላይክ እዚ ትምህርቲ ናብ ብዙሓት በፂሑ ጥዕንኦም ክሕልው ዓብይ ግደ ስለ ዝህልዎ እዩ። ነዚ ቻናል ሓደሽቲ እንተኮይንኩም እዚ ስኒት ክሊኒክ እዩ። ኣብ ዩቲዩብ ብዛዕባ ጥዕንኦም ክፈልጡ ደልዮም ካብ ዝመፁ ሒደት ኣስተውዕልቲ ሰባት ሓደ ስለ ዝኾንኩም ሰብስክራይብ ብምግባር ስድራ ቤት ኩኑ። ብነቕርቦም ናይ ጥዕና ትምህርትታት ናትኩምን ናይ ስድራ ቤትኩምን ጥዕና ሓለዉ። እንጣጢዕ ንዘመናት ከም ምግቢ ይኹን ከም መድሃኒት ከገልግል ፀኒሑ እዩ። ኣብ ጥንታውያን ኣመጋግባታት ዋጋ ዝወሃቦ ብብዙሕ ስለ ዝብላዕ ዘይኮነስ ብውሕድን ኩሉ ግዜ ኣብ ጥቕሚ ስለ ዝውዕልን ነይሩ። ኣብ ዘመንና ኣመጋግባ ባህሊ ውሽጢ ግን እንጣጢዕ ብበዝሒ ናብ ጽማቓት ወይ ድማ ናብ ባኒ ከምኡ እውን ናብ ዝተፈላለዩ መስተታት ውሽጢ ብዘይ ብዙሕ ጥንቃቐ ይውሳኽ። ብሕክምናዊ ኣረኣእያ ክረአ ከሎ እንጣጢዕ ዝተባህለ ዝብላዕ ተራ ምግቢ ጥራሕ ኣይኮነን። ኣብ ኣካላትኩም ውሽጢ ልዑል ባዮሎጂያዊ ምንቅስቓስ ይገብር። ምስ ሆርሞናት፣ ምስ መስርሕ ምሕቃቕ ምግቢ፣ ምስ ሽኮር ደምን ምስ ቁስልን ኣካል ወይ ድማ ኢንፍላሜሽን ቀጥታዊ ርክብ ኣለዎ። እዚ ማለት ልዑል ደገፍ ክህብ ይኽእል እዩ ማለት እዩ። እንተኾነ ግን እዚ ዝኸውን ኣካልና ነቲ እንጣጢዕ ድሉው ክኸውንን መጠኑ ክመጣጠን ከሎን ጥራይ እዩ። ሕቱኡ እንጣጢዕ ጽቡቕ ድዩ ወይስ ሕማቕ ዝብል ኣይኮነን። እቲ ሕቶ ብግቡእ ኣብ ጥቕሚ ይውዕል ኣሎ ዶ ወይስ የለን ዝብል እዩ። ናይ ዘመንና ኣመጋግባታት መብዛሕትኡ ግዜ ናይ ፋይበር፣ ናይ ኦሜጋ 3 ቅብኣት፣ ናይ ተፈጥሮኣዊ አንቲኦክሲዳንት ሕፅረት ኣለዎም። ብተመሳሳሊ ግዜ ብዙሓት ሰባት ካብ ምድንጓይ ምሕቃቕ ምግቢ፣ ካብ ዘይምምጥጣን ሆርሞን፣ ካብ ቁስለት ኣካል፣ ካብ ፀቕጢ ሜታቦሊዝምን ይቃለሱ እዮም። እንጣጢዕ ነዚ ኩሉ ፀገማት ዝፈትሕ ይመስል። ስለዚ እዩ ድማ ከምዚ ብልዑል ኩነታት ዝፍለጥ። ይኹን እምበር ብዙሓት ሰባት እንጣጢዕ ብድንገትን ብልዑል መጠንን ክወስዱ ይጅምሩ። እኹል ማይ ከይሰተዩ፣ ነቲ እንጣጢዕ ብግቡእ ከየዳለዉ፣ ከምኡ እውን ዓቕሚ ምሕቃቕ ምግቦም ወይ ዘለዎም ናይ ጥዕና ኩነታት ኣብ ግምት ከየእተዉ ይወስድዎ። ናይ ጎናዊ ሳዕቤን ክረኣዩ ከለዉ ድማ ተሓታቲ እንጣጢዕ ይኸውን። ከም ሓቂ እንተኮይኑ ግን እቲ ትኽክለኛ ምኽንያት ኣብ ኣጠቓቕምኡ ዘሎ ጌጋ እዩ። እንጣጢዕ ንምርድኡ መጠኑ፣ ትሕዝትኡ፣ ዝውሰደሉ ግዜ፣ ዓይነት ኣካልናን ምፍላጥ ኣዝዩ ኣገዳሲ እዩ። ናይ እንጣጢዕ ዘደንቕ ጥቕምታት ክንርኢ ከለና ካብ እንጣጢዕ ቀንዲ ጥቕምታቱ ሓደ ኣብ ውሽጢ ዘሎ ልዑል ናይ ዝመውውን ዘይመውውን ፋይበር ትሕዝቶ እዩ። ዝመውው ፋይበር ነቲ ማይ ብምምጣጥ ኣብ ስርዓተ ምሕቃቕ ምግቢ ከም ጄል ዝበለ ፈሳሲ ይፈጥር። እዚ ድማ ምሕቃቕ ምግቢ ብምድንጓይ ሽኮር ደም ክረጋጋእ ይገብር። ከምኡ እውን ኣብ መዓንጣ ውሽጢ ዘለዉ ጠቐምቲ ባክተርያታት ይምግቡ። ዘይመውው ፋይበር ድማ ንቐልቐል ወይ ድማ ሰገራ ትሪ ብምሃብ ሰገራ ብቐሊሉ ንኽወፅእ ይሕግዝ። ብግቡእ ኣብ ጥቕሚ ክውዕል ከሎ እንጣጢዕ ንድርቀት ከብዲ ከመሓይሽ፣ ምቕጥቃጥ መዓንጣ ክንኪ፣ ድሕሪ ግዜ ጥዕና መዓናጡ ክድግፍን ይኽእል። እዚ ጥቕሚ ብልዑል ኩነታት ዝረአ እንጣጢዕ ብውሕድ ምስ እኹል ማይ ክውሰድ ከሎ እዩ። እንጣጢዕ ብተወሳኺ ኣልፋ ሊኖሊክ ኣሲድ ዝበሃል ዓይነት ቅብኣት ኦሜጋ 3 ብልዑል መጠን ካብ ዝርከበሎም ናይ እፅዋት ምንጭታት ሓደ እዩ። እዚ ንጥረ ነገር
ቁስለ ኣካል ኣንቲ ኢንፍላማቶሪ ንምክልኻል ይሕግዝ። ሻምብቆታት ደም ክሰፍሑ ክልጠጡ ይገብር። ከምኡ እውን ንጥዕና ልቢ ኣስተዋፅኦ ኣለዎ። ዋላ እኳ እዚ ንጥረ ነገር ኣብ ዓሳ ውሽጢ ካብ ዝርከቡ ኦሜጋ 3 ምስ ሓደ ዓይነት እንተዘይኮነ ኩሉ ግዜ ምውሳድ ብፍላይ ድማ ናይ ባሕሪ ምግብታት ንዘይበልዑ ሰባት ዝውውር ደም ንምምሕያሽ ሴላት ንምሕላውን ይሕግዝ። እቲ ካልእ ዓብዪ ጥቕሚ ሊጋንስ ካብ ዝተባሃሉ ናይ እፅዋት ውህዳት ዝርከብ እዩ። እዞም ውህዳት ኣብ ኣካልና ውሽጢ ከም ቀሊል ፋይቶ ኢስትሮጅን ሆርሞን ኮይኖም የገልግሉ። ሊጋንስ ኣብ ኣካልና ውሽጢ ዘሎ ናይ ኢስትሮጅን መጠን ሆርሞን ምንቅስቓስ ንምምጥጣን ይሕግዝ። እዚ ማለት ድማ መጠን ኢስትሮጅን ኣዝዩ ክውስኽ ከሎ ክንኪ ክውሕድ ከሎ ድማ ክድግፍ ይሕግዝ። ስለዚ እዩ እንጣጢዕ ምልክታት ምቁርራፅ ወርሓዊ ጽግያ ዘይምምጥጣንን ሆርሞንን ገለ ናይ ቁስሊ ኩነታትን ንምሕካም ብጥንቃቐን ብቐጻልነትን ኣብ ጥቕሚ ክውዕል ከሎ ጠቓሚ ዝኸውን። እንጣጢዕ መጠን ኮሌስትሮል ንምስትኽኻል እውን ልዑል ደገፍ ይህብ። ኣብ ውሽጢ ዘሎ ናይ ፋይበርን ናይ ኦሜጋ 3 ቅብኣት ውህዳት ኤልዲኤል ዝተባሃለ ሕማቕ ኮሌስትሮል ኣብ መዓንጣ ውሽጢ ከይምጠጥ ብምክልኻል ብመስርሕ ግዜ ናብ ቅብኣት ሚዛን የስተኻኽል። እዚ ድማ ምስ ተመጣጠነ ኣመጋግባ ክትሓዝ ከሎ ንስርዓተ ልብን ዝውውር ደምን ነዊሕ ግዜ ይሕሉ። ካብ ሜታቦሊዝም ኣንጻር ክርአ ከሎ ድማ እንጣጢዕ ካርቦሃይድሬት ናይ ደም ዝኣቱ ቅልጣፈ ስለ ዝነክዮ ሽኮር ደም ክረጋጋእ ይሕግዝ። እዚ ድማ መከላኸሊ ኢንሱሊን ንዘለዎም ወይ ድማ ሕፅረት ሓይሊ ንዘጋጥሞም ሰባት ብዓቐን ክሳብ ዝተወሰደ ግዜ ኣዝዩ ጠቓሚ ይገብሮ። ብተወሳኺ እንጣጢዕ ሴላት ካብ መጥቃዕቲ ዝከላኸለሉ አንቲኦክሲዳንታት ስለ ዘለዎ ንጥዑይ እርጋን ንሕድሳት ሴላትን ኣስተዋፅኦ የበርክት። ናይ እንጣጢዕ ጉድኣታትን ናይ ጎናዊ ሳዕቤናትን ክንርኢ ከለና ጥቕምታቱ ከም ዘለዎ ኮይኑ እንጣጢዕ ብዘይ ኣግባብ ኣብ ጥቕሚ ክውዕል ከሎ ንጹር ዝኾነ ጉድኣታት ኣለዎ። ብበዝሒ ዝረአ ፀገም ዘይምምችቻው ምሕቓቕ ምግቢ እዩ። እንጣጢዕ ኣዝዩ ልዑል ናይ ፋይበር ትሕዝቶ ስለ ዘለዎ ብድንገት ምውሳድ ምጅማር ወይ ብበዝሒ ምምጋብ ንምንፋሕ ከብዲ ምፍጣር ጋዝ ቅርፀትን ውፅኣትን ከስዕብ ይኽእል እዩ። ዓቕሚ ምሕቓቕ ምግቦም ንዝደኸመ ቁስሊ መዓንጣ ንዘለዎም ወይ መዓናጥኦም ንቁስለት ዝተቃልዐ ሰባት እንጣጢዕ ካብ ምሕጋዝ ሓሊፉ ሕማም ከጋድድ ይኽእል እዩ። እቲ ካልእ ዘሰክፍ ጉዳይ ጽግዕተኛ ማይ እዩ። እንጣጢዕ ማይ ናይ ምምጣጥ ልዑል ባህሪ ኣለዎ። እኹል ፈሳሲ ከይሰተኻ እንጣጢዕ ምውሳድ ድርቀት ከብዲ ከጋድድ ሓሊፉ ተሪፉ እውን ኣዝዩ ሳሕቲ እፅዋት መዓንጣ ከስዕብ ይኽእል። ብፍላይ ድማ ነቲ ሙሉእ ፍረ እንጣጢዕ ብዘይ ማይ ምውሓጥ ነዚ ሓደጋ የቃልዕ። እንጣጢዕ ኣብ ሚዛን ሆርሞን እውን ጽልዋ ክህልዎ ይኽእል እዩ። ኣብ ውሽጡ ዘለዉ ሊጋንስ ጠቐምቲ እንተኾኑ እኳ ካብ መጠን ንላዕሊ ምውሳድ ግን ንሆርሞን ተቓላዕቲ ንዝኾኑ ናይ ጥዕና ፀገማት ከጋድድ ይኽእል። ብፍላይ ምስ ኢስትሮጅን ሆርሞን ዘተሓሓዘ ዓይነት ካንሰር ወይ ናይ ኢንዶክሪን ፀገም ታሪክ ዘለዎም ሰባት እንጣጢዕ ብሕክምናዊ ክትትል ጥራሕ ክጥቀሙ ኣለዎም። ከምኡ እውን እንጣጢዕ ናይ መድሃኒታት ናይ ምምጣጥ መስርሕ ከተዓናቕፍ ይኽእል እዩ። ኣብ ውሽጡ ዘሎ ጄል ዝስራሕ ፋይበር ገለ መድሃኒታት ምስ ደም ከይሕወሱ ክገብር ይኽእል። ስለዚ መድሃኒትን እንጣጢዕን ንምውሳድ ቢያንስ ናይ 1 ወይ 2 ሰዓት ፍልሊ ክህልዎ ይግባእ። ጥረ ወይ ዘይተሰርሐ እንጣጢዕ ብበዝሒ እንተተወሲዱ ምሕቓቕ ምግቢ ዘተዓናቕፍ ተፈጥሮኣዊ ንጥረ ነገራት ክህልዎ ይኽእሉ። እንጣጢዕ ጥሒንካ ምጥቃም ንምቾት ኣካልን ንምምጣጥ ንጥረ ነገራትን ዝምረፅ እዩ። ኣዝዩ ሳሕቲ ድማ እንጣጢዕ ናይ ኣላርጂ ስምዒት ክፈጥር ወይ ፀቕጢ ደም ኣዝዩ ከውርዶ ይኽእል። እንጣጢዕ ብጥዑይ መንገዲ ከመይ ጌርና ንብልዓዮ እንተኢልኩምኒ እንጣጢዕ ንምጥቃም እቲ ኣዝዩ እሙንን ውፅኢታውን መንገዲ ትኩስ እንጣጢዕ ጥሒንካ ምጥቃም እዩ። ነቲ ሙሉእ ፍረ ካብ ምውሓጥ ተቆጠቡ። ምጥሓኑ ንጥረ ነገራት ንኸይምጠጡ ይሕግዝ። ንመብዛሕትኦም ሰባት ኣብ መዓልቲ ካብ ሓንቲ ማንካ ሻሃይ ክሳብ ሓንቲ ማንካ ምግቢ እኹል እዩ። እንተበዝሐ ይሓይሽ ዝብል ኣተሓሳስባ ኣብዚ ኣይሰርሕን። ጥቕሙ ዝርከብ ኩሉ ግዜ ብውሕድ ብምውሳድ እምበር ብበዝሒ ብምውሳድ ኣይኮነን። እንጣጢዕ ኩሉ ግዜ ምስ እኹል ማይ ክውሰድ ኣለዎ ወይ ድማ ከም ርግኦ፣ ሾርባ ዝበሉ ፈሳሲ ምግብታት ምስ ተሓወሰ ክብላዕ ይግባእ። ንቑፅ እንጣጢዕ ኣይትውሓጡ። እንጣጢዕ ምውሳድ ክትጅምሩ ከለኹም ብንእሽቶን መጠን ጀምሩ። ኣካልኩም
ከመይ ከም ዝቕበሉ ድማ ተዓዘቡ። እንጣጢዕ ምስ መድሃኒታት ብተመሳሳሊ ሰዓት ኣይትውሰዱ። ልዑል ናይ ምሕቓቕ ምግቢ ጸገም፣ ዘይምምጥጣን ሆርሞን ወይ ስሩዕ ሕማም ዘለዎም ሰባት እንጣጢዕ ብቐጻልነት ቅድሚ ምጅማሮም ሰብ ሞያት ጥዕና ከማኽሩ ይግባእ። ጥንታውያን ናይ ኣውሮጳን ናይ ኤስያን ናይ ሕክምና ስርዓታት ንእንጣጢዕ ከም መድሃኒት እምበር ከም ተራ ምግቢ ኣይርእይዎን ነይሮም። ንኣብነት ኣዩርቬዳ ንእንጣጢዕ ከቢድን ኣካል ዘምውቕን ምግቢ ገይሩ ስለ ዝፈረጆ ብልክዕን ብግቡእን ተዳልዩ ክብላዕ ይምከር። ናይ ዘመኑ ምርምራት እንጣጢዕ ንልቢ ንሆርሞንን ንምሕቓቕ ምግብን ዘለዎ ጥቕሚ የረጋግፁ። ብተመሳሳሊ ድማ ካብ መጠን ክሓልፍ ከሎ ናይ ጎናዊ ጉድኣት ወይ ድማ ናይ ጎናዊ ሳዕቤን ከም ዝውስኽ የጠንቅቑ። እዚ ናይ ቀደም ጥበብን ናይ ዘመኑ ሳይንስን ዝሰማምዐሉ ሓደ ሓቂ ኣሎ። እንጣጢዕ ዝጠቅም ግቡእ ክብርን በዓልን ጥንቃቐን ክወሃቦ ከሎ ጥራሕ እዩ። እንጣጢዕ ብግቡእ እንተተታሒዙ ካብ ጉድኣቱ ጥቕሙ የዛይዶ። እንጣጢዕ ተኣምራዊ ምግቢ እውን ኣይኮነን። ከምኡ እውን ብዘይ ደረት እንተተበሊዑ ጉድኣት ዘይብሉ ተራ ነገር ኣይኮነን። እኳ ደኣስ ልክዕኻ ምፍላጥ እኹል ማይን ንቕሓተ ህልናን ዝሓትት ሓያል እፅዋት እዩ። ጥዕና ዝህነፁ ቁፅሪ ዘይብሎም ጥዑያት ዝተባሃሉ ምግብታት ብምድርዳር ኣይኮነን። እኳ ደኣስ ምግብታት ምስ ኣካልና ከመይ ከም ዝረኣድኡ ብምርዳእ እዩ። እንጣጢዕ ብልክዑን ብጥበቡን ክትጥቀምሉ ከለኹም ንምሕቓቕ ምግቢ፣ ንዝውውር ደም፣ ንሚዛን ኣካል ዓብዪ ደገፍ ይኸውን። ብዘይ ልክዕ ክውሰድ ከሎ ግን ከይፈለጥኩምዎ ንጸገም የቃልዐኩም። እንጣጢዕ ንኣካልኩም ከገልግል ግበርዎ እምበር ክፈታተኖ ኣይትፍቀድሉ።